بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف. السلام عليكم ورحمة الله وبركاته. اللهم صل وسلم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم. اللهم صل وسلم على نبينا محمد وعلى آل محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. اللهم إنا نسألك حسن الخاتمة. اللهم أعنا على ذكرك وشكرك وحسن عبادتك. ربنا لا تحمل علينا إصرا كما حملته على الذين من قبلنا. ربنا ولا تحملنا ما لا طاقة لنا به، واعف عنا واغفر لنا وارحمنا، أنت مولانا فانصرنا على القوم الكافرين. أما بعد، እንታይ ክብለኩም ደልየ፣ ንእሽተይ ናይ ንግሆ መልእኽቲ ኣላትኒ፣ ከመይ ሓዲርኩም ክብለኩም ደልየ። ካልኣይ ከዓ ሓደ ሓበሬታ መብራህራህቲ ክገልጽ ደልየ። ብዙሕ ሰዓታት ኣይጸንሕን እየ። ከመይ ሓዲርኩም? ኩልኹም ዝሓደርኩም፣ ትድቅሱ ከዓኒ ጽቡቕ ለይቲ ይግበረልኩም። ኣብ ዝተፈላለየ ቦታ ዘለና ማለት እዩ። ሓደ ሓውና ካብ ሓደ ዓዲ ደዊሉ እዩ። ግዱስ ሓው ማለት እዩ። ብዛዕባ እዚ ናይ ዝሓለፈሲ መብራህራህቲ ተትገብርሉ፣ ምክንያቱ ሓደ ሓደ ሰባት ሚስኣንደርስታንድ ስለ ዝገበርዎ ገለ ስለ ዝበለኒ፣ ብዛዕባ እቲ ናይ ጂ ስቱድዮ ዝተዛረብክዎ፣ ጂ ስቱድዮ ዝበሃል እቲ ኣጋኣዚ ወዲ ብዛዕባኡ ተዛረብክዎ፣ ወይ ድማ እቲ ናይ ወረ ናይቶም ወታደራት ሶማል ዘቕረቦ ማለት እዩ። ልክዕ ኣብቲ ካልእ ብናይ ዘ ጋርድያን ድዩ ወላ ገለ ኣምፂኦሞ እዮም። ግን ኣነ ርግፀኛ እየ፣ እሳቶም ከምቲ ንሱ ጂ ስቱድዮ ዘቕረቦ ከም ዘየቕርቦ እፈልጥ እየ። ኣነ ከዓ እሱ ኣይኮነን ክሒደ ወይ ድማ ኣይገበሩን ኣይኮነን። ኣነስ ክንደ ሻዕ ኢኻ ርዳእ ኣይፈልጥን እየ ኣነ። ክንደ ሻዕ ኢኻ ርድአኩም። ንምንታይ ስኻትኩም እቲኣ ፅሒፈልኩም ዘለኹ ታስላመይቲ ትብል፣ ንሳ መጀመርታ ኣብቲ ሓንጎልኩም ስለ ዘላ፣ ታስላመይቲ። ንሳ ንዓ ከየልገስኩማ ምንም ክርዳእኩም ኣይኽእልን እዩ። ኩሉ ሰብ ዘይበልኩ ሕጂ ከዓ ማለት ከምኡ ክርዳእ ዝደሊ ማለት እዩ። ብሕልፊ እቶም ኣግኣዝያን ወይ ድማ ሻዕብያውያን፣ ኣግኣዝያን ካብ ሻዕብያ ከም ዝመፀ ትፈልጥዎ ኢኹም። ኩሉ ሰብ ፈሊጥዎ እዩ። ናይ ሻዕብያ ፕሮፓጋንዳ ወይ ድማ ናይ ሻዕብያ መሳርሒ ሓደ ምዃኑ ንፈልጥ ኢና። ግን ብዘየግድስ ንህዝቢ ትግራይ ኣብ ሕማቕ ዘብፅሖ መሳርሒ እዩ። እዚ ከዓ ንምንታይ ኣብ ዓድና ብኩሉ ሸነኽ ተኸፊቱ ከም ድላይኩም እተው ስለተባሃሉ ማለት እዩ። እዚ ከዓ ጠብዓን ተመሊስና ናብ መን ኢና ክንምለስ? ናብ ኤርትራውያን ኢና። ስለዚ እቲ ዝመፅእ እውን ዝበዝሕ እቲ ኣታክ ዝመፅእ ማለት እዩ። እቲ ንዓይ ኣታክ ዝመፀኒ ወይ ድማ ምፀለመ ዝመፀኒ፣ ምክፋእ ዝመፀኒ ብኤርትራውያን እዩ። ፈልጦ እየ። ብኩሎም ኤርትራውያን ማለት፣ ኩሎም ኤርትራውያን ክብለኩም ከለኹ እቶም ኣክቲቭ ኮይኖም ዝሰርሑ ዘለዉ፣ መቃለስትኹም ኢና፣ ደግፍትንኩም ኢና፣ ገለመለ ባህልቲ ማለት እዩ። ብኣቶም እዩ እቲ ፀለመ ዝመፅእ። ምክንያቱ ኣነ እቲ ናሃቶም ዓላማ ስለ ዘይድግፎ ስለ ዝፈልጡ ናይ ግድን ንዓይ ኣፈይ ከትሕዙን ኣለዎም። ስለዚ ታስላመይቲ እንዳተባሃለ፣ ታስላመይቲ ተዛሪባ ከምዚ፣ ታስላመይቲ ከምዚ ተባሂላ ሹም ከም ዘይብለይ፣ ንካልኦት ሰባት ከምኡ ኣይበሃሉን እዮም። ኣብነት በዚ ናይ ፖለቲካ ፍልልይ ዝቐነየሲ ናይቶም ተቃወምቲ ኢና ኢሎም ተሲኦም ዘለዉ ካልኦት ውድባት ሲ በዓል መሓሪ ዶ ኪዳነ ኣመነ ወቶም ካልኦት፣ እቲ ክርስትያን ኪዳነ ኣመነ፣ እቲ መሓሪ ክርስትያን እንዳበልኩም ኣይኮንኩም ትዛረቡ። ንካልእ ከምኡ ኢልኩም ኣይትዛረቡን። እዚኣ ፀቢቕኩም ኣብሎ። ወላ ደቅኹም ክትዕብይዎም ከለኹም ከምኡ ጌርኩም እዮም ትዕብይዎም። ከምዚ ኣነ ዝቃወሞ ኤርትራውያን ንደቆም ዓጋመ እንዳበሉ ዝዕብዩ ኢለ ዝቃወሞም፣ ኣብዚ ናይ ሃይማኖት ኣረኣእያ ድማ ከምኡ እንዳበልኩም ኢኹም ትዕብይዎም። እቲ እስላማይ ርኢኹሞ ደሊ፣ በቃ እቲ እስላማይ መፀዊዒ እስላማይ ኣየሕፍረንን እዩ። ኣነ እስላመይቲ ኢልኩም ምፅዋዒ ብጣዕሚ እዩ ዘኹርዓኒ። ግን ናሃትኩም ኣስላመይቲ ማለት ናይ ምንኣስ፣ ናይ ምንዓቕ፣ ናይ ምንሻው ምዃኑ ፈልጦ ኢና። ንፈልጦ ኢና። ሓድሽ ነገር ኣይኮነን። እዚ ካብ ቀደም ፀንሐ፣ እንታይ ሽሙ፣ ሕማቕ ኣረኣእያ ዘለኩም ዘይማዕበለ ሕብረተሰብ ብሕልፊ እንድሕር ኮይኑ፣ ኣትሊስት ኣብቲ ማዕቢሉ፣ ኣብ ምዕቡል ሕብረተሰብ እኳ ኣፍ ኣውፂኡን ወላ እንተዘይተዛረበካ ኣብ ውሽጡ ገይርዎ ይብል። ንሕና ወላ በቲ ዲንና እውን ንፈልጥ ኢና። ካልእ ሃይማኖት፣ ይሁዳውያን፣ ክርስትያን ንዓና ከመይ ከም ዝርእዩና ቁርኣን ነጊሩና እዩ። ብዙሕ ኣይንጭነቕን ኢና። ረብል ዓለሚን እንታይ እንታይ ከም ዝብል ኣብ ቁርኣን ነጊሩና እዩ። ንሕና ከዓ ከመይ ጌርና ምስቲ ካልእ ፍልይ ዝበለ ሓሳብ ከመይ ጌርና ከዓ ንሕና ንቀራረብ ምስ ከዓ ነጊሩና። ንሳቶም ኣህለል ኪታብ እዮም፣ ኣኽብርዎም፣ ክትዋሰብዎም ትኽእሉ ኢኹም፣ ስጋ ክትበልዑ ናቶም ትኽእሉ ኢኹም፣ ኣይተገድድዎም። ንሶም ናቶም ዲን ኣለዎም፣ ሃይማኖት ኣለዎም፣ ንስኹም ከዓ ናትኩም ሃይማኖት ኣለኩም። ከምዚ ዲንና ኣይፈቕደልናን እዩ ምስ ካልእ ጽልኢት ክንገብር። ከምኡ እስላማይ ዘየርኢ የለን ማለት ኣይኮንኩን። መዓት ኣሎ። ኣስላማይ እውን ጽልኢቱ ዘርኢ፣ ዝጻረፍ፣ ሕማቕ ዝብል ኣሎ እዩ። ግን ንስኻ በቲ ዝበሎ ሰብ ኢኻ እምበር ንኩሉ ሰብ ጌርካ ኣይኮንካን። እቲ ዝበዝሕ፣ ከምቲ ኩሉ ግዜ ንብሎ፣ ዝበዝሕ ድዩ ከምኡ ዝብል፣ ውሕድ ሰብ ድዩ ከምኡ ዝብል እንዳበልካ ኢኻ ክትገልጽ ትኽእል። ኣነ ግን ኣነ ሓንቲ እስላመይቲ እየ ወፂአልኩም። ሓንቲ ብሓንተይሲ ክተንጥሩኒ ደሊኹም፣ ብኩልኹም ሸነኻት። ሓንቲ ብሓንተይ ክተንጥሩኒ ደሊኹም። ብጣዕሚ ኢኹም ትሕዝኑ፣ ብጣዕሚ ኢኹም ተሕፍሩ። ምክንያቱ ማዕሮ ከምዚ፣ ምክንያቱ ሓንቲ ሓንቲ ክብለኩም ከለኹ የለዋን ኣስላም ዝወፃ ማለት እዩ ዘይኮነሲ፣ ምሳኹም ኣይዲዮሎጂ ዘይሰማማዕ ማለት እዩ። ስለዚ ነዚ ከምዚ ከዓ ከመይ ጌርካ ተዳኽሞ፣ ከመይ ጌርካ ተጥፍኦ፣ ከመይ ጌርካ ኣፉ ተትሕዞ፣ እዚ ከዓ እስኻትኩም ኤክስፐርት ኢኹም። ኣነ ግን ብከምኡ ጠጠው ዝብል ኣይኮንኩን። ኣነ ዝኾነ ነገር ዓላማ ተኣሚነሉ ስጋብ ባዕለይ ኣብቲ ሰዓት ንሱ ክውድእ ዝብል ማንም መፂኡ ኣይግድደንን እዩ። ወላ ብሓሳብ ይኹን፣ ወላ ብምግዳድ ይኹን፣ ወላ ገለ ኣይሰርሕን እዩ። እዚ ድርባይ ቴድሮስ ዘርኡ ብዛ ዓዲ ዘሎ ድርባይ ቴድሮስ ኣውፂእዎ ማለት እዩ። እቲ ሓደ ወዲ ፅሑፍ ዘውፅኦ ሲ፣ እሱ ከዓ ብትርጀጋ እዞም ሓየኽቲ ፈትሊ ዶ፣ እዞም ጀበርቲ ዶ፣ እዞም ገለመለ ኢሉ ተፃሪፉ ኣውሪድዎ ኣሎ፣ ናሃተይ ስእሊ ገይሩ ማለት እዩ። ቀዳማይ ነገር ስኻ ረስፔክት ንሰብ ስለ ዘይብልካ፣ ስኻ ረስፔክት ንዓኻ እውን ዝገብረልካ የለን። ኣብ ስዊድን እንዳተቐመጥካ፣ ወላ ቅድሚ ሕጂ ነታ ትግራወይቲ ሰበይትኻ እውን ከመይ ጌርካ በቲ ብዕሉግ መልሓስካ፣ በቲ ሕማቕ መልሓስካ፣ ነታ ምሳኻ ትነብር ነበረት ትግራወይቲ ከማነይ ክንደይ ከም ዘናሸኻያ ሰሚዕና ኢና ቪድዮ ናትካ። ስለዚ ኣይገርመንን እዩ። ንሰበይትኻ እኳ ዘይተኽብር፣ ንዝወለድካላ፣ ንህዝብኻ እኳ ዘይተኽብር፣ ንዓድኻ እኳ ዘይተኽብር፣ ንዓይ ክተኽብረኒ ኢለ ኣይጽበይን እየ። ንስኻ ግን ኣጋኣዝያውያን እንታይ ዶ ምንታይ ዶ እንዳበልኩም ንህዝቢ ትግራይ ክትቅሽሽዎ ትደልዩ፣ ብኡ መሳርሒ መጻወድያ ክትገብርዎ። ንትግራዋይ ንዓኹም መጻወድያ ጌርኩም ኣብቲ ዝደለኹሞ ዓላማ። ዓላማ ናትኩም ከዓ ፍሉጥ እዩ። ኤርትራ ኣስላማይ መራሒ ከይመጻ ኢልኩም ትዛረቡ ኢኹም ንስኻትኩም። ኣጋኣዝያን እኮ ኣግሂድኩም ከምኡ ኢኹም። ንሕና ምስ ትግራይ ተጸጊዕና፣ ምስ ኢትዮጵያ ተጸጊዕና፣ ኩሉ ግዜ ካብ ቀደም ጀሚርኩም ኣንድነት ዶ እንታይ ዶ ምንታይ ዶ እንዳበልኩም እዚኣ ዘላትኩም ፍርሒ። ዋ፣ ኣስላማይ ኣብ ዓዱ መሪሕነት ተመጸ እንታይ ሽግር ኣለዎ ንዓኹም? እንታይ ጸገምኩም? መዓስ ኢኹም ክትምዕብሉ? መዓስ ኢኹም ክትርድኡ? ሰብ፣ ኩሉ ሰብ ይምጻእ፣ ተማሃይሩ ዝመጸ ኣብ ሓደ ሕብረተሰብ፣ ኣብ ኢትዮጵያ ይኹን፣ ኣብ ትግራይ ይኹን፣ ኣብ ኤርትራ ይኹን፣ ኣብ ገለ ይኹን፣ ኩሉ ይወዳደር። ብትምህርቱ፣ ብፍልጠቱ፣ እንታይ ከቕርብ ይኽእል ንሓደ ሕብረተሰብ፣ እንታይ ክጠቅም ይኽእል ኢልካ እምበር፣ ኣስላማይ ክርስትያን እንዳበልካሲ፣ ጋና ናይ ዘበን እኒ እኒ፣ ናይ ቀደም ኣተሓሳስባ፣ ናይ ደናቁር። ንምንታይ? ኣብቲ ናይ ሃይማኖት ክትንክፍ ዘይብሉ ኣይተንከፍ። ግን ሓደ ዓዲ እንድሕር ኮይኑ፣ እንኳን ዶኒ ኣብ ዓዱ ሲ፣ ኣብዚ ዓዱ መፂኦም ከማን ትርእይዎም ኣለኹም፣ ክንደይ ወፃእተኛ ኣብ ፓርላማ ይኣትዉ ኣለዉ። ኣብ ናይ ስዊድን ፓርላማ ኣለዉ፣ ናይ ሆላንድ ፓርላማ ኣለዉ፣ ናይ ኣሜሪካ ፓርላማ ኣለዉ፣ ናይ ሆላንድ ኣለዉ፣ ናይ ገለ ኣለዉ። ብጀካ ናይ ሓበሻ። ብጀካ ናይ ሓበሻ። ስለዚ መዓስ ኢኹም ሲ ክትቅየሩ? ሰብ እንታይ ቁም ነገር ከቕርብ ይኽእል? እንታይ ይጠቅም ንሕብረተሰብ ደኣ እምበር፣ ኩሉ ግዜ ብሃይማኖት፣ እስኹም ኢኹም ከዓ ብሃይማኖት ስቴምፕል ትገብሩ። ኣስላማይ ክመጽእ የብሉን ናብ ስልጣን፣ ኣስላማይ ናብ ወሳኒ ቦታ ክመጽእ የብሉን፣ ኣስላማይ ከምዚ እንዳበልኩም ዘልኣለም፣ ዘልኣለም ጋና ቆልዑት ኮይና ንሰምዖ፣ በቃ እሳ እያ፣ ካልእ ወላ ሓንቲ የብልኩም። እንታይ እዩ ሽግርኩም? ናበይ ደኣ ክኸይድ ደሊኹም ካብ ዓዱ ሓሊፉ? ቴሌፎን እኳ ክቐበል ኣይሓሰብኩን። ከመይ ሓዲርኪ? ሓጻር ግዜ ስለ ዘላትኒ፣ ሕጽር ኣቢልኪ ክወጽእ እየ፣ ንስራሕ ክኸይድ ስለ ዝኾንኩ። ያ። ኦኬ፣ ሕራይ፣ ብጣዕሚ ደስ ዝብል፣ እዛ ዕድል እዚኣ ዝሃብክኒ ብጣዕሚ ደልየ ነይረ። ትማሊ ከማን ክከታተለክ ከምዚኣ ትኹን። ከመይ ሓዲርክ? ሰላም ድዩ? ከመይ ሓዲርክ? ደሓን ዲኺ? ሰላም። ያ። ዋ፣ እቲ ርኢኽዮ ዶ ሸር ኢልዎ፣ እዚኣ ሙሉእ ምፅዋ ዝነበረ ክልቲኡ እግራ ዝተቆረፀት ሰበይቲ? እቲ ናይ፣ እወ፣ ከልዕሎ እንዳበልኩ እየ ንሱ። ንምንታይ ከም ዝገብሩ ዘለዉ ዶ ተረዲእኩም? ተረዲእኩ ዶ እስኺ? ዋ፣ ኣንቱም ተጋሩ ተበራበሩ፣ ኣንታ ኣነስ ክልተ ኣቲ ጉድ እኮ ረኺብና። እወ፣ ንዑ እውን ከልዕሎ እንዳበልኩ እየ። ወይ ጉድ፣ ከመይ ገይረ ክሓልፎ እዚ ደኣኒ? ጓል ሓንቲ እባ ንእሽተይ እያ፣ ጓል 15 ዓመት እያ ሲ። ወዲ ገለ ክነምርዐወኪ ኢሎማ ሲ። ተፅግበኒ እያ፣ ቅጫ ሰሞቕና ከላ ይፈልጣ ኢላቶ። ያ። ዋ፣ ኣቱም ተጋሩ ተበራበሩ፣ ደቂስኩም ኣለኹም፣ ተንቀሳቓሲ ሬሳ ኮይንኩም ኣለኹም። ብጣዕሚ፣ ብጣዕሚ ዘሕዝነካ። እዚኦም ሲ ብውሽጥና እኮ እዮም ተፃዊቶምልና እኮ እዮም፣ ብጠጠውና እኮ እዮም ቀቢሮምና እንቲ ስታት ሰዓት። እንታይ ደኣ ገርመኪ እዩ። ዋ፣ ተኣምር እኮ እዩ። እንቱም ሰብ ብእውነታ ሓቀይ ኣነስ ምስሩ ገሪሙኒ። ናይ ዝሓለፈ ቪድዮ እኮ እዩ ምፅኡ፣ ናይ ቅድሚ ሕጂ ዝነበረ ምፅኡ ሲ፣ በቃ ረኣይዎ፣ ኤርትራዊ ከምዚ ዓይነት ስራሕ ስለ ዝሰርሐ፣ እቲ ሓደ ተዛሪቡ ነይሩ ኢሎም ሲ፣ እንታይ ኢሉ? በቃ እሞ እቲ ትግራይ ተገበረስ ኩሉስ በዚ ናትካ ስራሕስ ተደምሲሱ ኢሉ። ረቢ ደምስሶ እንሻላ። ንዕኡ ረቢ ደምስሶ፣ ነቲ ከምኡ ዝበለ ረቢ ደምስሶ፣ ኣብ ፋሚልኡ፣ ኣብ ስድርኡ፣ ኣብ ገለሲ ልክዕ ከምቲ ትግራይ ዝወዓለ ረቢ የውዕለሉ፣ ረቢ የርእየና። ብሓደጋ ድዩ ብገለ ይኹን የርእዮ። ምክንያቱ፣ እሱሲ እዚ ወዲ ሓደ ዝገበሮስ ናይዚ ኩሉ ሸሓት ኣብ ትግራይ፣ ናይዚ ኩሉ ዓዲ ዝበረሰሲ ደምሲስዎ ኢልዎ። ዓሻ እንድዩ ትግራዋይ ሓሲብዎ። መተኪ ገይርዎ። ሕጂ ገይርና ኢሎም እዚኦም ብሕጂ ትርእዮም ኣለኺ። ፈርፊሮም ይኣትዉ ክግልብጡና። ከም ገበን ዘይገበሩ ገበኖም እዮም ዝሽፍኑ ዘለዉ። እዚኦም ከዓኒ ህግደፍ ዝለኣኾም ርእሲ ህግደፍ ዘለዎም እዮም። ትግራዋይ ንቓሕ፣ ነንርእስና ባኢሶም ኣናኺሶም እሶም ጥጡሕ ባይታ ይሕዙ ኣለዉ። ተበራበር ትግራዋይ፣ ካብ ንሓፍትኻ ትጸርፍ፣ ካብ ህዝብኻ ዘንቀሐት እንዳተሳእኻ ትዝልፍ፣ ንርእስኻ ንቓሕ። ኣብ ማሕበር ኣለና እሞኒ ሱዓድ ሓፍተይ። ያ። ንሕና ማሕበር ኣለና ኣብዚ ኣሽሓት ገንዘብና ንዋፀሉ። እወ። ኣብኡ ሸር ኢሎሞ። ኣቱም ሰብ፣ ኣቱም ሰብ ኣነስ እንታይ እዮም ክገብሩ እንደልዮም? እንተሓሚመ እኮ እየ ዘለኹ ብስሩ። ተንበርኪኸ ኣምላኽ ሓቂ ፍረድ ዘንጊዕኻና እየ ዝብል ዘለኹ። ያ፣ ብጣዕሚ። እንታይ እሞ ክንገብር? እንታይ እሞ ክንገብር? ብናትና እኮ፣ በቶም ናትና እኮ ተዋሪድና። ብናትና፣ እቶም ናትና ንዕኦም ዝኸፍትሎም ዘለዉ፣ ንዕኦም ዝእትዎም ዘለዉ፣ የንዕቑና፣ የዋርዱና፣ ተን ኣዴታት መሳኪን የዋርድወን ይውዕሉ ኣለዉ። እንታይ ክንገብር ኢልክና ኢኺ? ህዝቢ ትግራይ ረኺብዎ ዘሎ ለብዘበን፣ ማንም ሰብ ኣይረኸቦን። ግን እንተኾነ ባዕሉ በቃ፣ ፈጣሪ ረብል ዓለሚን ይረኣየሉ እምበር የለን። በቃ ብጣዕሚ እዩ ዝሕዝን፣ ኩሉ ነገር ብጣዕሚ እዩ ዝሕዝን። ኣነማ ተንበርኪኸ ይነብዕ እየ ዘለኹ። ሓቂ ፍረድ። ሰማይን ምድርን ዝፈጠርካሲ ትርእን ትሰምዕን ኢኻ። ንዓይ ኢልካ ኣይኮነ፣ ንዕኦም ኢልካ ኣይኮነ፣ ነታ ሓቂ ኢልካ ውረድ ኢለየ። ሓራም። ብጣዕሚ። ሓራም፣ እዚኣቶም ሓራም፣ ሓራም፣ ነውሪ። ያ። ነውሪ። ትግራዋይ ንቓሕ። እሶም ሓንቲ ኣይገበሩን፣ ገበኖም እዮም ዝሽፍኑ ዘለዉ። ንሶም ኖ፣ ኖ፣ ናቶም ኣካይዳ እዮም ዝኸዱ ዘለዉ። ንሳቶም ትኽክል ኣካይዳ እዮም ዝኸዱ ዘለዉ። ንሳቶም ንፉዓት እዮም፣ ንህዝቦም ይሰርሑ ኣለዉ፣ ህዝቦም ከይፅረፍ። ካልእ ይትረፍ፣ ካልእ ይትረፍ፣ ንዓይ ደው ኢሎም ዝዛረቡን እኳ ይኣክል። መታን ኣነ ሱቕ ክብል። ምኽንያቱ እወ በቃ እቲ ሓቂ ስለ ዝወፅእ ዘሎ፣ ንሳቶም እውን ስለ ዝቃልዑ ዘለዉ ደስ ኣይበሎምን፣ ይርድኣኒ እዩ። ተረዲእኪ? ግን እቲ ትግራዋይ ግን ከምዚ ኢሉ፣ እንድዕሉ እንታይ እሞ መግለፂ ቃል የብለይን ክነግረኪ። ምኽንያቱ ሕማቕ ከይዛረብ እምበር፣ ካሊእ ክበሃል ዝግባእ ነይሩ። ዝኾነ ኮይኑ፣ ኣረሃም፣ ኣብ ናጻ ከብደይ እየ ዝዛረበኪ ዘለኹ፣ እኽልን ማይን ከይጠዓምኩ። ያ። ኣነ ኣይድቅስን ኣለኹ፣ እዚ ምስ ረኣኹ፣ ያ። ኣቱም ሰብ፣ ኣቱም ሰብ ንመን ኢና ክንነግሮ? በቃ ንስኻ ፍረድ፣ ውረድ፣ በቃ ዘንጊዕኻና፣ በቃ እቲ ምውራድ እውን ቀሪቡ ይመስለኒ። ኣነስ ብእውነት ሓቂ ያ። እምበሪ ብናህና ገበን ገይሮም ክሽፍኑ ናይ ክንደይ ዓመት ዝነበረሲ እታ ኣደ ትግራይ ኣብ ተከዘ ተቐቲላ ዝተደርበየት ሓመድ ዘይቀመሰት ዝበልዓ ሬሳሲ እዚ ዝርሳዕ ድዩ መሲልዎም? ያ። ኣቱም ኤርትራውያን እሞ ደነቁር ኢኹም፣ እዚ ንርሳዕ ኢና ኢልኩም ትሓስብዎ እንተሃሊኹም። ያ፣ እቶም እንታይ መስለኪ፣ እቶም ተገዝኡ ኣሕዋትና፣ እቶም ተገዝኡ ሜድያታት፣ እቶም ገንዘብ ዝቕበሉ ሜድያታት፣ ኩሎም እቶም ቅድሚ ሕጂ ዝበልናዮም ሜድያታት ካብኣቶም ገንዘብ ስለ ዝቕበሉ ናይ ግድን፣ እንድሕር ግዛእ ኾንካ ናይ ግድን ነቲ ዝገዝአካ ሰብ ኣሜን ኢልካ ክትቅበል ኣለካ፣ ዝበለካ ክትገብር ኣለካ። ከምኡ እዮም ዝገብሩ ዘለዉ። ግን ደሓነይ። እሞ ቀሊሉ ዝገዝእዎም ዶ መሲልኪ? ብሻሂ እኮ እዮም ዝገዝእዎም፣ ኣንቲ ስታቱዓት። ያ፣ ኣንቲ ሻሂ ጥራይ ተስዮሞም እኮ እዮም እኽል ዝብሎም። በቃ ኣብዚ ኣለዉ እንዲዮም ቴሌፎን እንዳደወሉ ይርቡሽኒ፣ ምስኦም ዝኸዱ። እንታይ ኣዲኺ ኢኺ ሸር ትብሊ ዘለኺ ዘይትገድፍዮ? እዛ ሰበይቲ እዚኣ ንምንታይ ኢኺ ሸር ትብልያ ዘለኺ? ንምንታይ ኢኺ ምስኣ ትዛረቢ ዘለኺ? ሰሚዕናኪ ኢና እንዳበሉ። ያ። ዋይ፣ ሞት ሓንቲ እያ፣ ሓንቲ እያ ሞት። ኣዴታተይ ኣብቲ ሞት ኣለዋ። ሓንቲ እያ እታ ሞት፣ ክልተ ሞት የለን። ያ። ምእንቲ ህዝብኻን ምእንቲ ውላድካን ምእንቲ ወላዲትካን ኢልካ ትሞቶ ሞት ቅዱስ ሞት እዩ። ያ። ኣቱም ተጋሩ፣ ቅዱስ ሞት እዩ፣ መስዋእቲ እዩ፣ መስዋእቲ ከምቶም ሰማእትታት፣ ከምቶም ጻድቃናት። ሕጂ ንሞቶ ሞት ንሕና ሞት ኣይኮነን፣ ኣይትፍርሑ፣ ኣጆኹም። የቐንየለይ ክብርቲ ሓፍተይ፣ ክወፅእ ኣለኒ፣ ንስራሕ ክኸይድ እንዴ፣ ከቋርፀኪ እየ፣ ሰዓት ኣኺልኒ። ሓራይ ክእትው እውን ኣይሓሰብኩን ነይረ። ብጣዕሚ እየ ድቃስ ስኢነ፣ ብሱር ከይደቀስኩ ስለ ዝሓደርኩ ገሪምኒ ንበይነይ፣ መን ከካፍሎ? ያ፣ የቐንየለይ። ሰሚዑ ኩሉ ሰብ መቸም ኣስተውዕልሉ። ኣብዚ ናይ ትማሊ ናይ እግራ ተቆረፀት፣ ካብ ትግራይ ኣምፂዋ ንዓዲ እንግሊዝ እትዋስ፣ ዋው፣ በቃ ናይ ዓለም ስራሕ ሰሪሖም በቃ ተባሂሉ። ትግራዋይ ኣፍካ ሓዝ ሕጂ ከይትዛረብ። ርኢኻ ንሕና ዝገበርናዮ ከምኡ ዓይነት እዩ። በዓል ሰልጠነ ናይ ቅድም ዝነበረ ቪድዮ ኣምፂኡ ምስ ኣራኺቡ፣ እንኳን ዶ ሓደ ሰብ ኣውፂኹም ሲ ብምሉእ ህዝቢ ትግራይ ኣውፂኹም ከማን ኣይትኽሕስዎን ኢኹም፣ ኣይትኽሕስዎን ኢኹም። ተገይሩ ዘሎ ኣብ ትግራይ ዝከሓስ ኣይኮነን እዩ። ያ። ዝርሳዕ ኣይኮነን፣ ስምብራት እዩ። ዝርሳዕ ኣይኮነን። የቐንየለይ ክብርቲ ሓፍተይ። ጽቡቕ መዓልቲ። እሺ። ሓራይ ዝሓፍቲ። እሺ፣ ሰናይ መዓልቲ። ያ፣ ክንኣቱ ኢና ብደንቢ ጌርና። እቲ ቪድዮ እውን ምናልባት ከርእየኩም እየ። እቲ ዘረባኡ ዝብሎ ዘሎ መሕፈሪ እዩ። ንሱ ከዓ ካብ መጀመርታ ዝሰርሐሉ ዝነበረ እዩ ሰልጠነ። ንሕና ካባኹም ንላዕሊ ሰሪሕና፣ ንባዕልና ካባኹም ንላዕሊ ሓጊዝና፣ ገንዘብ ሂብና፣ በቃ ተዘጋጀው። ጽባሕ ንጎሆ ጀኖሳይድ ንኸይበሃል ናይዚ ኩሉ ኣብ ትግራይ ተገበረ። ሕጂ እውን ጋና ነቶም ካብ ናህና ባንዳታት ተገዝኡ እሳቶም እውን ወታደሮም እውን በቃ ብጣዕሚ ጥዑይ ይበሃል ኣሎ። ተዘጋጁ ህዝቢ ትግራይ፣ ሞይትካ ጠፊእኻ ኣብዚ ኩሉ በጺሕኻ በቃ ሱቕ በል ኣፍካ ሓዝ። ካልእ ዘረባ የለን። ጽባሕ ንግሆ ናብ ካልእ ከምቲ ቅድሚ ሕጂ ዝለመድዎ ከምኡ ንክገብሩ እዮም። ብጣዕሚ መሕፈርቲ ኢኹም። ናብቲ ናሃተይ ክምለስ ደልየ፣ እታ ኣትያ ስለ ዝኾነት ኣየብራህራህክዋን። እታ ነጥቢ እንታይ እያ? እታ ናይ ዝኾነ ይኹን ነገር ብዛዕባ ናይ ኣስላማይ ኢልኩም ተምጽዋ፣ እንታይ ከም ትደልዩ ዘለኹም፣ ናበይ ክትበጽሑ ከም ዝደለኹም ስለ ዝፈልጠኩም፣ ስለ ዝነቕፈኩም እየ። ስለዚ ኣንቱም ኢስላሞፎቢ፣ ጽልኢት ናይ ኣስላማይን ናይ እስልምናን ዘለኩም ናይ ባዕልኩም ጉዳይ እዩ። ጽልኡ ከም ድላይኩም። ኣነ ግን ሱቕ ኣይብልን እየ፣ ክዛረብ እየ። ኣይትኸልክሉንን ኢኹም። ኣይትኸልክሉንን ኢኹም። ኣስላማይ እንዳተጻረፍካ ኣፍካ ሒዝካ ኺድ፣ ከምዚ ትግራዋይ እንዳተጻረፍካ ኣፍካ ሒዝካ ኺድ ዓይነት ከምኡ ኢኹም ከኣ ንስኻትኩም ትደልዩ ዘለኹም። ስለዚ እዚ ድማ ኣነ ኩሉ ግዜ ዝቃወሞ እየ። ናይ ሓደ ጠባይ ኣብ ሕብረተሰብ ዘሎ ኣብ ናይ እስላማይ፣ ኣብ ናይ ሃይማኖት ይኹን ኣብ ናይ ገለ ሃይማኖት ኣይተልዕል ይብሉኒ። ከልዕል እየ ከም ድላየ፣ መን ይእውደኒ? ናይ ሃይማኖት ዘየልዓልኩ ደኣ ናይ ምንታይ ከልዕል? ሃይማኖት እዩ ዘግድሳ። እወ የግድሰኒ። እወ የግድሰኒ። ልክዕ ከምቲ ዓደይ ዘግድሰኒ ሃይማኖተይ ከኣ የግድሰኒ እዩ። ሓደ ካብቲ ናይ ማንነተይ እዩ። ስለዚ ክብሪ ናይ ማንነተይ ዝተንከፈ ከኣ ኣይገድፎን እየ። ብሃይማኖተይ ይኹን ብዓደይ ይኹን ብኩሉ ነገር ብሰይትነተይ ቅድሚ ሕጂ እውን ኢለኩም እየ። ሰበይቲ ስለ ዝኾንኩ ዘናዕቐኒ ኣይቅበሎን እየ። ኣስላመይቲ ስለ ዝኾንኩ ስለ ዘናዕቐኒ ኣይቅበሎን እየ። ትግራወይቲ ስለ ኮይነ ኢሉ ዘናዕቐኒ ኣይቅበሎን እየ። እዚ እዩ እቲ ጠባይ ኣነ ዝቃወሞ። ተረዲእኩም? ንስኻትኩም ግን ከምኡ ኢላ እያ ትዛረብ ዘላ። ኣጀንዳ ኣለዋ። ኣጀንዳ የብለይ። ንስኹም ናተይ ግልፂ ኣጀንዳ እዩ። ንስኻትኩም ኢኹም ናተይ ኣጀንዳ፣ ንስኹም ኢኹም ናተይ ኣጀንዳ። ንስኻትኩም ሕማቕ ትሓስቡ ተሪኹም ኣይገድፈኩምን እየ፣ ወፂአ ክዛረብ እየ፣ ሰብ ከንቅሕ እየ። ነስላማይ ክትልዓሉ መዓልቲ ከዓ ናይ ዓለም ሙሉእ ኣስላማይ ከተስኦ እየ። ከምኡ ክገብር እየ። ከምዚ ሕጂ ሓቂ ናይ ትግራዋይ ዝዛረበሉ ዘለኹ፣ ኣስላማይ ክተጥፍኡ ክትሓስቡ ከለኹም፣ ነስላማይ ክትጭቁኑ ክትሓስቡ ከለኹም ከዓ ዝጭቆን ኣሎ እዩ መሊኡ፣ ዘየለ ማለት ኣይኮነን። ሕጂ ንሪኦ ኣለና፣ ኣብ ሂንዲ ዝግበር፣ ኣብ ካልእ ዝግበር፣ ኣስላማይ ኣብ ሓዊ ኣቱ ክንደይ ነገር ይግበር ኣሎ። ግን ኣብኡ ይኮንናን ሕጂ ዘለና፣ ኣብ ናይ ዓድና ስለ ዘለና እምበር ከንፀባርቆ እየ፣ ናይ ዝኾነ ነገር ከንፀባርቕ ይኽእል እየ። ኣብ ዓድና ዝፀገም ዘሎ፣ ኣብ ካልእ ፀገም ዘሎ ክዛረብሉ። ሓደ ዩቱበር ወይ ሓደ ፌስቡክ ወፂኡ ዝዛረብ ደኣ ብዛዕባ ምንታይ ደኣ ክዛረብ ደሊኹሞ ደኣ? ብዛዕባ ምንታይ ክዛረብ ደሊኹሞ? ስለዚ ንስኻትኩም ፀለመ ግደፍዎ። በዓል ቴድሮስ ዶ፣ በዓል ብርሃነ ዶ፣ በዓል ኣግኣዚ ዶ፣ መንደፍ ዶ፣ ንስኻትኩም ሻዕብያ ኢኹም። ኩልኹም ሻዕብያ ኢኹም። በዓል ሰልጠነ ሻዕብያ እዮም። በዓል ውፍይ ሻዕብያ እዮም። ኩሎም ሻዕብያ እዮም። ሻዕብያ እዮም። ግን ኣብ ዓዶም ተፈንፈኑ ሻዕብያ እዮም። ኣብ ኤርትራ ተፈንፈኑ ሻዕብያ እዮም። ኤርትራውያን ኮይኖም ዓዶም ከማን ዘይትቕበሎም፣ ህዝቦም ዘይቅበሎም፣ መእተዊ ዘይብሎም ኣብ ኤርትራ፣ ኣብ ትግራይ መፂኦም ሲ ንጉሳት ክኾኑ ደልዮም። ኣይገርመኩምን ዶ? ኤርትራውያን እኳ ኣይቅበልዎም እዩ። ላ ፖለቲካኦም ኣይቅበልዎም፣ ወላ ገለ መንደፍ ኣይቅበልዎም። ምስ ሻዕብያ ስለ ዝኾኑ ኣይኮነን፣ ካልእ ታሪክ ስለ ዘለዎም። ውሽጢ ውሽጢ ግን ምስ ሻዕብያ እዮም ዝሰርሑ። እዚ ብላዕሊ ዝገብርዎ ዘለዉ ዲኮር ካልእ፣ ኣብ ውሽጢ ከዓ ካልእ ኣሎ እዩ። ስለዚ ቀንዲ ሰለይቲ እዮም፣ ሰለይቲ እዮም። ናይ ዓዶም ረብሓን ናይ ህዝቦም ረብሓ እዮም ዝሰርሑ ዘለዉ። ተጋሩ ተደሊኹም ንቕሑ፣ ተደሊኹም ኣይትንቅሑ፣ ናትኩም ጉዳይ እዩ፣ ናትኩም ምርጫ እዩ። ኣነ ናተይ ምዝራብ ኣሎ። ንስኻትኩም ከዓ ኖ፣ ንሕናስ ደንቂርና ክንነብር ኢና፣ ምሳቶም እዮም ኣሕዋትና እንዳበልና ትሕቲ እግሮም ባራዩ ኮይንና ክንነብር ኢና ተበልኩም ንበሩ ንስኹም። ኣነ ግን የለኹሉን። ኣነ ግን ኣይቅበሎምን። ኣነ ንፈተውተይ ግልፂ፣ ንፀላእተይ ግልፂ፣ ካልእ የለን። ውሽጢ ውሽጢ ኣዚ ሙናፊቅ ምዃን ኣይፈቱን እየ ኣነ። ሙናፊቅ ክልተ ገፅ ዝሓዘ እዩ። ክትቃለስ ተኾንካ ድማ፣ ስትራተጂ ተውፅእ ተኾንካ ከዓ፣ ፕላን ተልዩካ ድማ ናይ ባዕልኻ ይኸውን። ኣነ ስትራተጂ ናሃተይ ኣብዚ ህይወተይ ከመይ ገይረ ኣካይዳይ ኣለኒ። ተዘየለ ግን እታ ኣስላመይቲ እንዳተባሃለ 10 ግዜ ተፅልሙ ዘለኹም፣ ኣነ ናይታ ስቱድዮ ዝተቃወምክዋ ንሱ ከመይ ገይሩ ቅሪብዋ? ኣስላም ሶማል መፂኦም ናብ ትግራይ ብሃይማኖቶምን ቤተክርስትያን ኣፍሪሶም ገለመለ ገለመለ፣ ሓሳዊ። ብከምኡ ይኮኑን መፂኦም። ተገሊፀ እያ ድማ ድሓር ኣብቲ ካልእ ኒውስ። ብኤርትራ ንዱባይ ክወስድዎም ኢሎም ንኤርትራ እትዮም ካብ ኤርትራ ንትግራይ ኣምፂኦሞም። ግን ከምኡ ስለ ገይሮም ሲ ወንጀለኛታት ኣይኮኑን፣ ወንጀለኛታት እዮም። ብዘይግድስ ተገዲዶም ይምፅኡ ተገዲዶም ኣይምፅኡ ናቶም ጉዳይ እዩ። ኣብ ትግራይ መፂኦም ግን ወንጀል ሰሪሖም እዮም። ግን ናብ ኣስላማይ ክተፀግዕዎ ኣይትፈትኑ። ንሕና ክርስትያን ስለ ዝኾንናስ ኣስላም መፂኦም ከጥፉና፣ ሓሰውቲ። ከምኡ ይኮነን። እስራኤል ኣላ፣ ኣሜሪካ ኣላ፣ ራሻ ኣላ፣ ኢትዮጵያ ብምልእታ ኣላ። ብምሉእ እዚ ኦርቶዶክስ ዘሎ ዋላ ኣስላማዩ ዘሎ ኢትዮጵያ ብምሉኡ። ኣብይ ኣሕመድ እኮ ንስኻትኩም ክትሰርሕዎ ዘይከኣልኩም ይሰርሖ ዘሎ፣ ዝጥቀመሉ ዘሎ። ብናይ ሃይማኖት ይኹን ብናይ ገለ ይኹን ይጥቀመሉ ኣሎ ንስልጣኑ። እምበር እሱ እውን ጴንጠ እዩ፣ ኣስላማይ ኣይኮነን። ክንደይ ከማን ገሊኹም ሲ ኣብይ ኣሕመድስ ኣስላማይ ኢልኩም ትካትዑ። እንዳፈለጥኩም እንዳሃለኹም ኣስላማይ ኣይኮነን፣ ኦሮሞ ኣቦ ኣዕብይዎ፣ ጥንስቲ ኮይና ሰበይቱ መፅያ ወዲ ኣይኮነን። እንዳፈለጥኩም ግን ኣስላማይ እዩ። ኣብ ዴሞንስትሬሽን ወፅያ እንዳ እዚ ኣስላማይ እዚ የጥፋእና ኣሎ ዝበለት ሓንቲ ትግራወይቲ። ትግራወይቲ ወፅያ እኮ እያ ከምኡ ኢላ ኣብ ዴሞንስትሬሽን። ኣስላማይ ድዩ ዳ ኣብይ ኣሕመድ? እሞ ሽሙ ናይ ኣቦኡ ዝሃቦ ወሲዱ ኢልካ ደኣ ናብ ኣስላማይ ተፀጉዕ ኣብይ ኣሕመድ? ኣስላማይ ኣይኮነን። ኣብይ ኣሕመድ ኣስላማይ ኣይኮነን። ኢሳያስ ኣስላማይ ኣይኮነን። ሃይለ ስላሴ ኣስላማይ ኣይኮነን። መንግስቱ ሃይለ ማርያም ኣስላማይ ኣይኮነን። መለሊክ ኣስላማይ ኣይኮነን። እዞም ኩሎም ፋሽስታውያን ኣስላም ኣይኮኑን፣ ክርስትያን እዮም። እዞም ኩሎም ግፍዒ ዘብፅሕዎ። ኣስላማይ ፈቲንኩሙ ከማን ኣይትፈልጡን። ኣስላማይ ንኸይመፅእ ኢልኩም ተሓምዎ ትገብርዎ ግን ብጣዕሚ ዘሕዝን እዩ። ያሬድ ጠቓሚ ይኸውን ብዘይግድስ፣ ኣስላማይ ይኹን ክርስትያን ይኹን ብዘይግድስ፣ ጥራይ ጥዑይ ይኸውን። ንሕና እኮ ኣብ ሃይማኖትና ናይ ነጋሺ ጋና ከየስለመ ከሎ ነስራኒ ክርስትያን ኮይኑ ነሳራ እዩ ዝበሃል ነይሩ። ዝበሃል ኣብ ቁርኣን እውን ነሳራ እዮም ትበሃሉ። ናይ ዒሳ ተኸተልቲ ኮይኖም እቲ ሓቀኛ ንጉስ ኣሎ ኪዱ ናብ ሓበሻ እኮ እዩ ተባሂሉ። ኣስላማይ ኣሎ ኪዱ እኮ ኣይተባሃለን። ሓቀኛ ንጉስ ኣሎ። ኣብ ትግራይ ዝገዝኦ ዝነበረ ነጋሺ ኣስላማይ ስለ ዝኾነ ኣይኮነን፣ ሓቀኛ ስለ ዝኾነ እዩ። ኪዱ ኣብኡ ኣሎ ኣይብድለኩም እዩ። ሓደ ሓቀኛ ንጉስ ኣሎ፣ ኣብኡ ኸይድካ ወላ ሓደ ሰብ ኣይብድልን እዩ ተባሂሉ። ማዕሮ ንሕና ከምዚ ኢና እስልምና፣ ንሓቂ ናይ ሰብ እውን ኣይነጥፍእን ኢና። እስልምና ሓቂ ናይ ሰብ ኣየጥፍእን እዩ። ኣብ ታሪኽ እዩ ተቐሚጡ። ነጋሺ ክርስትያን እንዳሃለወ ግን ክቡር ንጉስ ምዃኑ ደብዳቤ ተጻሓፈ ናይ ረሱል ሰለላሁ ዐለይሂ ወሰለም ንነጋሺ ረኣይዎ ከየስለመ ከሎ። ምኽንያቱ እቲ ሓደ ምንጪ ስለ ዝኾነ፣ ሓንቲ ሃይማኖት ካብ ረቢ ስለ ዝመጸ፣ ዒሳ ካብ ረቢ እዩ መጺኡ፣ ሙሳ ካብ ረቢ እዩ መጺኡ፣ ሙሓመድ ሰለላሁ ዐለይሂ ወሰለም ካብ ረቢ እዩ መጺኡ፣ ካብ ሓደ ቦታ ስለ ዝመጸ። ንስኻትኩም ግን ሽግር ኣለኩም፣ ሽግር ናይ ባዕልኩም ሽግር ኣሎ፣ ፍትሕዎ፣ ንዓይ ተሓምሱኒ። ገሊኹም ከኣ ኣይትዛረቢ ትብሉ፣ ገለ ትብሉ፣ ወላ እስላም እውን ትስከፉ፣ ንምንታይ ከምዚ ትብሊ ኣለኺ ገለ ትብሉ፣ ናይ ባዕልኩም ጉዳይ። ኣነ ናይ ባዕለይ እሰርሕ፣ ንስኹም ናይ ባዕልኩም ስርሑ። ንዓይ ማንም፣ ነብሰይ እየ ዝውክል ኣነ። ኣነ ነታ ሩሐይ እየ ዝውክል። ሱዓድ ንሱዓድ እያ ትውክል፣ ተወዲኣ። ንማንም ወኪል ኣይዛረብን እየ። ወላ ንህዝቢ ትግራይ እውን ወኪሉኒ እሞ ናቱ ወኪል ኢለ ኣይኮንኩን ዝዛረብ ዘለኹ። ፍጹም። ኣነ ግን ሓንቲ ካብቲ ህዝቢ ትግራይ ስለ ዝኾንኩ፣ ህዝበይ እንታይ ደስ ይብሎ፣ እንታይ ይስምዖ ኢለ በቲ ዝኣመንኩሉ ደኣ እምበር፣ ንዓይ ማንም ወኪሉኒ ኣይኮንኩን ወፂአ ዝዛረብ ዘለኹ። ናይ ማንም ወኪል ኣይኮንኩን። ላ ናይ እስላም፣ ወላ ናይ ተጋሩ፣ ወላ ናይ ኤርትራውያን፣ ወላ ናይ ካልእ፣ ወላ ናይ ካልእ። ኣነ ነታ ኣነ ዝኣምነላ ጥራይ እየ ዝዛረብ። ናተይ ሓሳብ ክቕበሎ ዝኽእል ጽቡቕ፣ ኣይደለየን ከኣ ከም ቃሕትኡ ጽቡቕ መዓልቲ። ሎማዓንቲ ጅምዓት እዩ። ሰላት ዓለ ነቢ ሰለላሁ ዐለይሂ ወሰለም ነብዝሕ፣ ሱረት ልካህፍ ንቕራእ። ናብቲ ድሩስ ናተይ ከዓ ቀስቀስ እንዳበልኩ ክምለስ እየ፣ ክምለስ እየ። ኣነ እዚ ናይ ትግራይ ኩነታት ከዕርፍ ቁርብ ትለይ ኢለ እምበር፣ ሕጂ ክልተ መዓልቲ ክልተ ግዜ መድሓኒት ኣትዩ ቁርብ ትለይ ኢሎምና፣ ቁርብ ትለይ ተሓጒስና። ግን ብዙሕ ኣይትተሓጎሱ። ዝተገይሩ ኢልኩም ከዓ ወላ ሓንቲ ጋና ምንም ዘይተገበረ ስቕ ኢልኩም ባዕልኩም ፕሮፓጋንዳ ሸር ሸር እንዳበልኩም ከይኑ እንታይ ሓንቲ ነገር ክልተ እዚአን ኣናእሽተይ ነገር ኣትየንሲ ክንደይ ነገር ዝኣተወ ትግራይ ተምስልዎ ኣለኹም ባዕልኻትኩም። ኣይኣተወን፣ ጋና ወላ ሓንቲ ተገበረን፣ ወላ ሓንቲ ክንዲዚኣ ጣፍ ኣይኣተወቶን እያ። እዚ ህዝቢ ጋና እዩ፣ ይመውት እዩ ዘሎ፣ ተዓጽዩ እዩ ዘሎ፣ ብዙሕ ሽግር እዩ ዘሎ፣ ኣብ ጦርነት እዩ ዘሎ። ስለዚ እዚታት እውን ነዚ ክነቃልሎ የብልናን። ዓቢ ነገር ከም ዝተረኸበ ከም ዝሓገዙና ጌርካ ኣጸቢቕካ ምብዛሕ ጽቡቕ ኣይኮነን። ከምዚ እዚኦም ደናቑር፣ እንታይ ኢና እሞ ክንብል? ደናቑር ወ ደናቑር ብኡ ንዕጸዎ። ደናቑር ሰባት ንጸላእቶም ሓገዝትና ኢሎም ምንም ዝኹሉ ግፍዒ፣ ዝኹሉ ግፍዒ ተገይሩ ብትግራይ፣ ንሳቶም ግን እንደገና መጺኦም ሕጂ ከምዚ ይገብሩና ኣለዉ፣ ጽቡቕ ይገብሩ ኣለዉ ኢሎም ክዛረቡ ከለዉ መሃይማት እዮም። በቲ ሓደ ወገን መሃይም ካብ መሃይም ደኣ እንታይ ትጽበ ደኣ? መሃይም ስለ ዝኾኑ እዮም እምበር፣ ዝርድኦም ናይቲ ህዝቢ ሽግር ተዝኾይኑ ከምኡ ይንበሉ ነይሮም። ተረዲእኩም? ስለዚ ኣንቱም ሻዕብያውያን፣ ኣጋኣዝያን ሻዕብያ፣ ካብ ርእስና ውረዱ። ጋና ክነዋርደኩም ኢና። ዝገድፈኩም ሰብ የለን። ንስኻትኩም ወፂኹም ናይ ኣስላማይ ጆኖሳይድ ክትእውጁ ትሓስቡ ዘለኹም፣ ብናይ ሃይማኖት ትዋቀጡ ትውዕሉ ዘለኹም ተሰማምዑ ነንሕድሕድኩም። ተሰማምዑ ከም ሕብረተሰብ ተኸባበሩ። ኣስላማይ ይግዛኣኩም፣ ክርስትያን ይግዛኣኩም፣ ኩልኹም ደቂ ሓደ ዓዲ ኾንኩም ዓድኹም ኣብሉ እምበር ናባና ሕማምኩም ኣይተምፁልና። ናባና ሕማምኩም፣ ንሕና ናይ ባዕልና ፀገም ኣለና፣ ባዕልና ክንፈትሖ ኢና። ንሕና ፀገም ከዓ ፀገም የብልናን ስለ ዝኾነ ኣይኮነን ከምኡ ዝብል ኣነ። ፀገም ስለ ዘየለ ኣይኮነን፣ ግዜኡን ሰዓቱን ስለ ዘይኮነ እየ። ኣብቲ ሰዓቱን ግዜኡን ከዓ ክትሰምዕዎ ኢኹም። እንታይ ጅምዓ ሙባረክ፣ መብናኪ ኣስላመይቲ እንታይ ኸ? ኣስላመይቲ ኣይኮንክን ትግራወይቲ ኮንኪ። እንታይ እዩ ዝበለ ሰናይ ዘመን? እንታይ ሰናይ ዘመን ትፈልጦ ወደይ? ባዕልኩም ትፈልጡ። ኮሜንትኩም ክቐርኦ ኣይደልን እየ፣ ከንብቦ ኣይደልን እየ ሕጂ። ኣይምልከተኩምን እዩ። ኣበይ ምኽፋት ተደኣ ይኾን እዚ? እንታይ፣ ያ እተን ዝወልድለን ኣንስቶም ኤርትራውያን ስለ ዝኾና። እወ፣ እዞም ትሪእዎም ዘለኹም እዚኦም ደቓላታት ደቆም ደቂሎም ካብቶም ኤርትራውያን ስለ ዝኾኑ ንህዝቢ ትግራይ ኣሕሊፎም ዝህቡ ዘለዉ ኣሰብኡተን ሻዕብያ፣ ኣሰብኡተን ኤርትራውያን፣ ኣንስቶም ኤርትራውያን ዝኾኑ እዮም እዚኣቶም ዝሕምሱ ዘለዉ። ረቢ ሓምሶም። ከምዛ ዝበልናኩም እዚኣ ባድመ ነቶም ደቓላ ሃብዎም። እታ ባድመ ንበይና ኣቐሚጥኩም፣ እቶም ደቓላ ናይ ትግራይን ደቓላ ናይ ኤርትራን ኣብኣ ኣቐምጥዎም፣ ንበይኖም ኣብኣ ሃገር ይግበሩ። ሰብ ሓሚሶሞ፣ ንኩሉ ሰብ ሓሚሶሞ፣ ኣፍታ ሓሚሶሞ፣ ኣፍታ ሓሚሶሞ። እዛ ባድመ ቅርስቲ ባድመ ትበሃል ከዓ ኣብኣ ኣቐምጥዎም፣ ኣብኣ ዓዲ ግበሩሎም። ስለዚ እቲ ናይ ቪድዮ ተመሊሰ ስጋብ ዘስማዓኩም፣ ኣጸቢቐ ክሰምዖ እንደ ክሪኦ እንደ ኣለዎ ብዙሕ ስማዕ ስለ ዘልዐለቶ እያ እምበር፣ ሪኤ ክመጽእ ብዛዕባኡ ኢለ ክዛረበሉ እየ። ስለዚ ጽቡቕ መዓልቲ፣ ኣኽር ዳዕዋና ኣልሓምዱሊላህ። ኣያጅቦ፣ ኣንተ ኣያጅቦ እንዴት ነህ? የኛ ኣያጅቦ ነህ? ሰላም ነህ? ከመይ ኣለኻ? ጅግና ኣያጅቦ። እስኻ ትገብሮ ስራሕ ካብ በዓል TMH ዝበለጸ እዩ። ናይ ኣያጅቦ ስራሕ ካብ ናይ TMH ይበልጽ፣ ካብ ደደቢት ሜድያ ዝበለጸ። ወላ እንዳስሐቐ ኣያጅቦ ዝገበሮ ስራሕ ማንም ኣይገበሮን እዩ። ሕሩር ህዝቢ ትግራይ ዝግደሰሉ ብጣዕሚ ኢና ነመስግነካ። ከማኻ የብዝሕ። ወላ እኳ ነቲ ሰብ ካብቲ ጨንቁ ተውፅኦ እንዲኻ በዚ መስሓቕ ጌርካ፣ ግን እቲ ተብፅሖ መልእኽቲ ግን ዓቢ፣ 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 ዓበይቲ መልእኽቲ እዩ። እዞም ዘይረብሑ ግዛኣት ግን ትሪኦም ኣለኻ፣ ህዝቢ ትግራይ ከዋርድዎ ይውዕሉ ኣለዉ። ንስኻ ትገብሮ ስራሕ ግን ዓቢ ስራሕ እዩ። የቐንየልና ንእግሪ መንገደይ። ንስኻ ተኾንካ ኣያጅቦ፣ እቲ ናህና ኣያጅቦ ተኾይኑ፣ ወላ ካልእ ኣያጅቦ እውን ክኸውን ይኽእል እዩ። ዝኾነ ኮይኑ ግን፣ እቲ ናይ ብሓቂ፣ እወ፣ እወ። ጓል መቐለ ኣብ ዓለም፣ ኦኬ። እወ፣ ጻረፍ ኣለዉ። ዝኾነ ኮይኑ፣ ሸር በሉለይ፣ በጃኹም ሸር በልዋ እዚኣ እሞ ነዚኦም ሰለይቲ በዓል እዚኦም ኩላቶም፣ ሻዕብያውያን ኩላቶም ንኽበጽሖም ሸር በሉለይ ኩልኹም። ጽቡቕ መዓልቲ። ድሓር ከኣ ብዙሕ ንዛረበሉ ኣሎ፣ ክንመጽእ ኢና። መን እዩ ዝኸንኤ? ወዲ ወሉ ሓሳዊ ትውፃእ ካብዚ በቃ። እዚኦም ብሎክ ሓሳዊ ገለመለ ኢልኩም ትፃረፉ። ድሓር ትፃረፉ ከዓ ኩልኹም ኤርትራውያን ኢኹም። ኤርትራውያን ኢኹም፣ ፈልጠኩም ኢና። ያ፣ ስለዚ ንቃሕ ትግራዋይ ንቃሕ፣ ዝረብሕን ዘይረብሕን ክፃወተልካ የብሉን። እሺ፣ ጽቡቕ መዓልቲ። ወሰለ ላሁ ዓላ ነቢና ሙሐመድን ወዓላ ኣሊሂ ወሳሕቢሂ ኣጅማዒን። ሰላም ዓለይኩም ወረሕመቱላሂ ወበረካቱ።